ሄሎ ዝኸበርክን ኣሕዋተይ፣ ከመይ ቀኒኽን? ደሓን ዶ ቀኒኽን? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኽን ከኣ ጽቡቕ ክትህልዋ ተስፋ እገብር። ሎማዓንቲ ከኣ ብኻልእ ቪድዮ መጺአክን ኣለኹ። ኢንጆይ ክትገብርኦ ተስፋ እገብር። ሓደሽቲ ድሕር ኮንክን፣ መጀመርያኽን ድሕር ኮይኑ ኣብዚ ናተይ ዩቱብ ሕጂ እንዳረኣኽንኦ ከለኽን ሳብስክራይብ ግበራ። እተን ኩሉ ግዜ ሳፖርት ትገብራን ኣሕዋተይ ከኣ ካብ መጠን ንላዕሊ እየ ደመስግነክን፣ የቐንየለይ። ሎማዓንቲ ከኣ ብኻልእ ቪድዮ መጺአክን ኣለኹ። በቃ ንዓና ደቂ ኣንስትዮ ዝጠቅም፣ ዋላ ንደቂ ተባዕትዮ ኣሕዋትና ማለት እዩ፣ ግን ብፍላይ ንዓና ደቂ ኣንስትዮ ንሕና ቢዚ ኢና፣ ደቅና ጽቡቅ ጌርና ክንኣሊ ምእንቲ መጀመርያ ውሽጥናን ደገናን ጽቡቅ ክንኮን ኣለና። 10 ነገራት ክንገብረን ዘለና ሒዘልክን መጺአ ኣለኹ ማለት እዩ። ቀሊል ኢዚ ነገር ኣብቲ ናብራና መብዛሕትኡ ኣቴንሽንና ናብ ክስታይና ስለ ዝኾነ፣ ናብ ክስታይና፣ ናብ ፋሚሊና ስለ ዝኾነ፣ ብዙሕ ክስታይ ንገብር ኢና። ግን ብተኻእለና መጠን ኣብ ነብስና ክስታይ ክንኣሊ ኣለና። ንሕና ጽቡቅ እንድሕር ኮይና፣ ዘ ሆል ፋሚሊ ጽቡቅ ስለ ዝኸውን ማለት እዩ። መጀመርያ ማለት ንዓይ ዝጠቕመኒ ነገር፣ መጀመርያ ነገር ክንገብሮ ዝግባኣና ኩሉ ግዜ ማለት እዩ። ንግሆ ምስ ተሳእና ብጸሎት ንጅምር። ክርስትያን እንድሕር ኮይና፣ ክርስትያን ናህና ጸሎት ማለት እዩ። ሙስሊም እንተኾይና ብናትና ጸሎት፣ ጸሎት እንድሕር ጀሚርካ ንግሆኻ ብጣዕሚ ካብ መጠን ንላዕሊ ጽቡቅ መዓልቲ ኢኻ ትውዕል ማለት እዩ። እንደገና ፖዚቲቭ ከኣ ጽቡቅ ትሓስብ ኣለካ። ንግሆ ተስእ ኢልካ ሎማዓንቲ ኣይደኸምኩን ከምዚ ክገብር እየ ተልካ በቃ ከይደኸምካ ትውዕል ማለት እዩ። ደኺመ ሎማዓንቲ ከምዚ ኮይነ ኣለኹ እንድሕር ኢልካ ከኣ ሙሉእ መዓልቲ ከኣ ከምኡ ኮንካ ትውዕል። ሶ ፖዚቲቭ ኮይና ንግሆ ንትስእ ኣለና። ደሓር ከምቲ ኩሉ ግዜ ዝብለክን ንግሆ ትስእ ምስ በልና ማይ ክንሰቲ ጽቡቅ እዩ። ኣፕል ሳይደር ቪነገር ክንሰቲ ጽቡቅ እዩ። ኣፕል ሳይደር ቪነገር ብዙሕ ነገር ስለ ዝጠቕመና፣ ዋላ ንቆርበትና፣ ዋላ ንጥዕናና፣ ንኩሉ ማለት እዩ። ከምቲ ኩሉ ግዜ ዝብለክን፣ ከምኡ ክንገብር የተባብዓክን ማለት እዩ። ካልእ ከኣኒ፣ ስኪን ኬር ከኣ ከምቲ ኩሉ ግዜ ዝብለክን ንግሆ ትስእ ምስ በልና፣ ኣነ ዋላ ዊንተር እየ ከምኡ ዝገብር። ሕጂ ኣብቲ ታምኔል ገብረልክን፣ ኣብቲ ክስታይ ከኣ ኣብቲ ዲስክሪፕሽን ባክስ ከኣ ክጽሕፈልክን እየ ማለት እዩ። ስኪን ኬር ቫይታሚን ክንወስድ ኣለና ናይ ግድን፣ ከምቲ ኩሉ ግዜ ዝብለክን ማለት እዩ። ግን ስኪን ኬር ከኣኒ ናይ ግድን ስኪን ኬር ክንገብር ኣለና ማለት እዩ። ገጽና ጽቡቅ ክኸውን ብውሽጥና ንጅምር ኣለና። ደሓር ስኪን ኬር ክንገብር ኣለና። ሳንስክሪን ከኣ ናይ ግድን ክንገብር ኣለና። በቃ ናይ ብሓቂ ክስታይካ ድቕየር ተኸታቲልካ እንድሕር ጌርካዮ፣ ብጣዕሚ ጽቡቅ እዩ ድኸውን ገጽካ ማለት እዩ። ናብ ሓኪም ገለ ትኸይድ፣ መብዛሕትኡ ኣሕዋተይ ማዳ ኣለና ገለ ገለ ትብላ። ኣነ ሕጂ ቀደም፣ ዋላ ናብ ሓኪም ገለ ኸይድ ነይረ፣ ንግዜኡ የጽርየልካ ግን ይምለስ እዩ። ግን ተኸታቲልካ መዓልታዊ ክስታይካ እንድሕር ክስታይ ጌርካዮ፣ መዓልታዊ ተኸታቲልካ ናይ ንግሆ እንዳተኸታተልካ ከም ዘርእየክን ስኪን ኬር እንድሕር ጌርካ፣ ውሽጥኻ ከኣ ቫይታሚንካ እንዳወሰድካ፣ ሄልዚ ዝኾነ ነገር እንዳበላዕና ክስታይ ተጌርና፣ ውሽጥና ጽቡቅ ክኸውን ማለት እዩ። ካልእ ከኣ ሓንቲ ነገር ክብለክን ዝደሊ ከኣ፣ ዋክ ከኣኒ ዋላ ብዙሕ ኤክሰርሳይስ ኣይንግበር፣ በቃ ኣትሊስት ዋክ ከኣኒ እዚ ሰዓት መብዛሕትና ሰዓት ኣለና፣ ኣፕል ዋች ኣለና፣ ናይ ሳምሰንግ ኣለና፣ ኣብ ኣማዞን ከኣ ኣሎ ሪኮመንዴሽን ክጽሕፈልክን እኽእል እየ፣ ብሕሱር ትገዝኦ ማለት እዩ። ክንደይ ዋክ ከም ዝገበርካ ዝነግረካ ማለት እዩ፣ ትራክ ክገብር። እሱ ከኣ ስለ ዘተባብዓካ በቃ ናይ ግድን በቃ ክስታይ ትገብር ኢኻ ማለት እዩ። ኣነ ሕጂ 10,000 ጎለይ መዓልታዊ መብዛሕትኡ ግዜ ዝውድእ ማለት እዩ። ብፍላይ እንድሕር ኣብ ግዜ ስራሕ ኣለኹ ኣክቲቭ፣ ሕጂ ሳመር ስለ ዝኾነ መብዛሕትኡ ግዜ እቲ ግዜ ምስ ደቀይ ከሕልፎ ኢለ ከምቲ ክስታይ ጸቢቐ ከምቲ ክስታይ ኣብኩ ግን ኣትሊስት 8,000 እገብር ማለት እዩ። ግን ኩሉ ግዜ ግን መብዛሕትኡ ግዜ 10,000 ስቴፕስ ዋክ ክገብር እሱ የተባብዓካ ማለት እዩ። ከምኡ ክንገብር ጽቡቕ፣ ዋላ ደገ ኣይንኸይድ፣ ዋላ ዊንተር ገለ ክኸውን ከሎ ኣብ ገዛና ኮይና ከምኡ ክስታይ ክንገብር ንኽእል ኢና። ኣብ ቲክታክ ሻፕ ዋላ ብኣማዞን ዝኾነ እዚ ዋኪን ማት ገለ ዝብል ኣሎ፣ ሕሱር ዝኾነ እሱ ክስታይ እንዳገበርና፣ ዋክ እንዳገበርና ትራክ ክንገብሮ ንኽእል ኢና ማለት እዩ። ድሓር ፍኹስ ኢልካ በቃ ብጣዕሚ ጽቡቕ መዓልቲ ኢኻ ትውዕል፣ ውሽጥኻ ጽቡቕ ስምዓካ ማለት እዩ። ካልእ ከኣኒ እዚ ዘይቲ ክንልከ ኣለና ጨጉርና። ዘይቲ እንድሕር ደይትልከያ ኮንክን ልኻይ፣ ኣነ ሕጂ ልኻይ ካብ መጠን ንላዕሊ እየ ዝፈቱ፣ ግን ልኻይ ካብ ድገብር ብዙሕ ገይረ ዝሓዋዊሰ ድገብሮ ገለ ኣለኒ ማለት እዩ። እዚ ዘይቲ ኩሉ ዘይቲ ሓዋዊሰ ዝገብሮ ናይ ጨጉርና ዘርእየክን ካብ መጠን ንላዕሊ ዝጠቅም ንሱ፣ ዋላ ንገጽካ ጽቡቕ ኦርጋኒክ መብዛሕትኡ እንደገና እቲ ንበልዖ ኦይል ስለ ዝኾነ ሓዊስካ ክስታይ ምስ ገበርካዮ፣ ንጨጉርኻ ክስታይ ምስ ገበርካ፣ ዋላ ቆርበትካ ጽቡቕ ድኸውን ማለት እዩ። ካብ መጠን ንላዕሊ ከምኡታት ክንገብር ኣለና። ለክን ኣብዚ ጽሒፈዮ ከይርስዕ ኢለ ካልእ ቫይታሚን ኢለክን እየ። ቫይታሚን ከኣኒ ኣትሊስት ሓንቲ ውመንስ ዋንስ ኣ ደይ ክንወስድ ኣለና። እዚ ቫይታሚን ከምቲ ኩሉ ግዜ ዝብለክን ማስት እዩ በቃ። ብፍላይ ዶክተር ክንሕተታ፣ ብፍላይ ኣብዘን ዓዲ በረድ ዘለኽን ቫይታሚን እንድሕር ደይትወስዳ ኮንክን ከይድክን ክስታይ ተቢልክን ክንደይ ከም ዘድልየክን ክነግሩኽን እዮም። ካብ መጠን ንላዕሊ ቫይታሚን ዘድልየና ማለት እዩ። ቫይታሚን ዲ ድሓር ከምኡታት ካልእ ሽዑ በብቁሩብ ነተኣታትዎ ማለት እዩ። እንድሕር ከምቲ ማግኔዥየም ከምቲ ዘርኣኹኽን እሱ ክስታይ እንዳገበርና በቃ ዘድልየክን ቫይታሚን ብዶክተርና ክንሓትት ኣለና። ንዶክተርና ሓቲትና በቃ ቫይታሚን ክንወስድ ኣለና። ካልእ ባዲ ኬር ከዓ ኣብዚ ፅሒፈዮ ምእንቲ ከይርስዖ ኢለ። ባዲ ኬር ከዓ ከምቲ ዝረኣኹክን፣ ከምዚ ኩሉ ግዜ ዝርእየክን በብቁሩብ እንዳኸድክን በብቁሩብ ክስታይ ትገብራ ማለት እዩ። ኣብ ዝኸድክንኦ ሓንቲ ክልተ እንዳገበርክን በቃ ሽዑ ባዲ ኬር እኹል እንድሕር ኣለካ በብቁሩብ ክስታይ ድኾነልካ እኹል እንድሕር ኣለካ፣ ባዲ ኦይል ስክራብ እንዳገበርካ ገለ ነብስኻ ፅቡቕ በቃ ፅቡቕ ስምዓካ፣ ድሓር ኣክቲቭ ትኸውን ማለት እዩ። ድሕር ነብስኻ ስክራብ ጌርካ፣ ዘይቲ ጌርካ፣ ጨና ጥዑም ጨኒኻ ገለ በቃ ስነ ኣእምራዊ በቃ ፅቡቕ ኣለኹ። ኣነ ከምኡ እየ ዝገብር ማለት እዩ። ኣብ ሰሙን ኣትሊስት ክልተ ግዜ ባዲ ስክራብ ገይረ ብዙሕ ዓይነት ማለት እዩ። እዚ ስክራብ ገይረ ገለ መለ ገብር ማለት እዩ። እቲ ካልእ ኖርማል ሻወር ኩሉ ግዜ ከምቲ ንሕፀቦ ማለት እዩ። እዚ ሎሽንን ባዲ ኦይልን ግን መዓልታዊ እየ ዝገብር። ድሓር ጨና ጌርካ ሙሉእ መዓልቲ ድሕር ጨና ትፈትዎ ከምክን ማለት እዩ። ኣነ ብጨና ብጣዕሚ እየ ዝፈቱ፣ ሜክኣፕ ጨና ገለ ከምሳ ዝፈቱ መዓልቲ ጌርክን ሽዑ ሙሉእ መዓልቲ በቃ ደስ ኢልካ ዋዕ ማለት እዩ። ዋላ ስራሕ ክትከይድ ከለኻ ፅቡቕ ስምዓካ፣ ዋላ ኣብ ገዛኻ ክትከውን ፅቡቕ ስምዓካ። ኣነ ሕጂ ኖርማል ከምዚ እንድሕር ኣብ ገዛ ኣብ ዕረፍቲ ከምቲ ድብለክን ቡን ገይረ ገለ ክስታይ ገብር እየ። ቀዳምን ሰንበትን ወላ ደቀይ ይፈትዎ ማለት እዩ። እቲ ቡን ክገብር ከለኹ ከም ናይ ዓድና ክስታይ ገይረ እየ ዝገብር። ኣብ ካልእ ግዜ ቢዚ ስለ ዝኾንኩ ነስፕረሶ እየ ዝሰቲ ማለት እዩ። ግን ኣብ ዕረፍቲ ክኸውን ከለኹ ብስነ ስርዓት ቡነይ ገይረ ገለ እየ ክስታይ ዝገብር። ቡን ክሰቲ ከለኹ በቃ ፅሩይ ምሻሎ ከምዚ ተሸፊንካ ገለ ገለ ደይኮነስ ሙሉእ መዓልቲ እንድሕር ትሰርሕ ኣለኻ ውድእ ድድድ ኣቢልካ፣ መብዛሕትኡ ግዜ ቆልዑ ትምህርቲ ክኸውን ከለዋ፣ በዓል ቤተይ ስራሕ ክኸውን ከሎ ኣብ ኖርማል ግዜ ማለት እዩ። ሽዑ እየ ስራሐይ ውድእ ድድ ደብል። ድሓር እቲ ቡን ምስታይ ከምዚ ምሻሎ ዓቢ ነገር ፅቡቅ ጌርና ኢንጆይ ንገብሮ ምስ ፋሚሊ ማለት እዩ። ብጣዕሚ እዩ እሱ ከዓ ፅቡቅ ማለት እዩ። ካልእ ሙቪ እንድሕር ትፈትዋ ኮንክን ፅቡቅ ሙቪ፣ ኔጌቲቭ ነገር ገለ ደይኮነ ክትሪኣ ደለክን ኣብዚ ኢንተርነት ማለት ከም ባዘር ድገብረካ፣ ድሕርቐካ ገለ ደይኮነ፣ ምሻሎ ደጨንቐካ ገለ ደይኮነ ፅቡቅ ነገር ማለት እዩ። ድሕር ፅቡቅ ኣለና ንሕናን ቤተሰብናን ከዓ ፅቡቅ ክንከውን ማለት እዩ። ፅቡቅ ጌርና ደቅና ክንኣሊ፣ ፅቡቅ ጌርና ሰሪሕና ሰናኣቱ ስለ ንደክም ስትረስ ንዓና ብጣዕሚ ብዙሕ ስትረስ ፅቡቅ ስለ ዘይኮነ ዝኾነ ሰብ ደሓር በቃ ፅቡቅ ነገር ዝጠቕመክን ነገር ኣብዚ ኢንተርነት ክትሪኣ ከለኽን ከዓኒ፣ በቃ ከመይ ጌርካ ክስታይ ትገብር፣ ከመይ ጌርካ ረሲፒ ንምሃር ኣብዚ ዩቱብ በቃ ኩሉ ነገር ኢና ተማሂርና፣ ስኪን ኬር፣ ባዲ ኬር፣ ገለ መለ ማለት እዩ። ዝጠቅም ነገር። ኣነ ሕጂ እዚ ቲክታክ ስኒ ሆምወርክ ንደቀይ ክሕግዝ ይጥቀመሉ እየ። ሕጂ ንሕና ካብ ትምህርቲ ብዙሕ ዓመት ክስታይ ስለ ዝኾንና ሓደ ሓደ ግዜ ክስታይ ይኾነካ እዩ። ረሲዕና ኢና ኤኒወይ፣ ግን ኣብቲ ኣርእስቲ ሪእነ ደቀይ እንድሕር ሆምወርክ ክሕግዘን ደልየ ከመይ ጌርካ ክስታይ ትገብር ኢለ ሓንቲ ኤግዛምፕል ሪኤ። ኣይ ዊሽ እዚ ቀደም ዝፈልጦ ነይረ ተትኸውን መዓት ይገርም ምሃለወኒ ነይሩ ማለት እዩ። ኤኒወይ ግን ብዙሕ ነገር ዝደለናዮ ነገር ኣብኡ ዝጠቕመና ነገር ጥራሕ ስለ ዘሎ ኣብቲ ኢንተርነት ዝጠቕመና ነገር ጥራሕ ክንገብር ኣለና ኢለ ሓስብ ማለት እዩ። ፅቡቅ ዝኾነ ፋሚሊ ክስታይ ክንገብር ከምዚ ንምሻሎ፣ ኣብዚ ዓዲ ብዙሕ ሕማቕ ነገር ስለ ዘሎ ማለት እያ። ንሕና ዝዓበናዮ ብጣዕሚ ካብ መጠን ንላዕሊ ፅቡቅ ኢና ዓቢና ማለት እዩ። ባህልና፣ ኣዴታትና ከመይ ዝበላ ኣዴታትና ማለት እዩ። እቲ ኣብ ገዛውትኻ ተዓብዮ፣ እቲ ምስ ደቂ ገዛውትኻ ክስታይ ትገብሮ ገለ ፈፂሙ ዘይርከብ ዓቢ ነገር ክስታይ ማለት እዩ። ኣብዚ ዓዲ ግን በቃ ሕማቕ ነገር ብዙሕ ኣሎ፣ ከምቲ ፅቡቅ ዘለዎ ሕማቕ ነገር ከዓ ብዙሕ ስለ ዘሎ በቃ ስትረስ ከይንኸውን ክስታይ ከይንኸውን ከምኡ እንዳገበርና ማለት ንዓና ዝጠቕመና ጥራሕ ከምኡ ክንገብር ኣለና ኢለ የዘኻኽረክን። ካልእ ከዓኒ ክንወፅእ ከለና ከዓኒ ኣብ ዝኾነ ከምዚ መርዓታት ገለ ተለና ከዓ ኣይኖ ካብ መጠን ንላዕሊ ኢና ንደክም፣ ግን መብዛሕትና ኣሕዋተይ በቃ እንድሕር ማዳ ገለ ምሻሎ ከምዚ ገፅና እንድሕር ክስታይ ኮይና ንእሽተይ ኣብ ማክ ከይድክን ሓንቲ ፋውንዴሽን ክንደይ ዓመት ክንደይ ደፅንሓካ ማክ ከይድክን መብዛሕትኡ ማክ ኢዚ ክስታይ ንክትገብር ማለት እዩ። ሕጂ ሞ ሲፎራ ሪኤን ባዕለን እየን ክስታይ ዝገብራልካ ማለት እዩ። እዚ እንታይ ዓይነት ፋውንዴሽን ምስ ገፅካ ከይድ ሓንቲ ፋውንዴሽን ጌርና ገዚእና ክንወፅእ ከለና ምስታ ገፅና ትኸይድ ፋውንዴሽን መጀመርያ ስኪን ኬር ገለ ጌርና ፋውንዴሽን ጌርና ድሕሪ ሊፕስቲክ ትፈትዎ ኮንክን ኣነ ካብ መጠን ንላዕሊ ሊፕስቲክ ዝፈቱ ድሕሪ ሊፕስቲክ ትፈትዎ ኮንክን ሊፕስቲክን ጌርክን ቁሩብ ንእሽተይ ሊፕስቲክ ወላ ጌርካ በቃ ስነ ኣእምራዊ ውሽጥኻ ፅቡቅ ስምዓካ። ሜክኣፕ እንድሕር ዘይትፈትዎ ኮንክን ፀገም የብሉን። ስኪን ኬር ገለ ጌርካ ፅብቕብቕ ኢልካ ክትከይድ ትኽእል ኢኻ ማለት እዩ። ግን ንእሽተይ ሊፕስቲክ ወይ ቀይሕ ወይ ድኾነ ሕብራዊ እንድሕር ጌርና ድኾነ ክንከይድ ከለና ከዓኒ ውልዕ ብለና ማለት እዩ። ሽዑ ፅቡቅ ስምዓካ ማለት እዩ። ካልእ ከዓ ከታ ክብለክን ዝደሊ ከዓኒ ጁሪ ከዓ ኣነ ካብ መጠን ንላዕሊ እየ ጁሪ ዝፈቱ ማለት እዩ። ከምዚ ናይ እዝኒ ናይ ክሳድ ገለ ካብ መጠን ንላዕሊ እየ ዝፈቱ። ከምቲ ትሪኦ ኣብዚ ዩቱብ ክገብር ከለኹ ግን ካብ ቀደመይ ጁሪ ብጣዕሚ እየ ዝፈቱ። ግን እንድሕር ዓቢ ዘይትፈትዋ ኮንክን፣ ዓቢ እንድሕር ትፈትዋ ኮንክን ዓቢ ክትገዝኣ ትኽእላ ኢኽን። ዓቢ እንድሕር ዘይትፈትዋ ኮንክን ከዓ ኣትሊስት ዝኾነ ጎልደን ዓይነት ማለት እዩ። ወላ ንእሽተይ ህቡ ዝኾነ ከም ሰርክል ከሎስ ንእሽተይ ጌርካ ቀይርቲ፣ ንእሽተይ ናይ ክሳድ፣ ንእሽተይ ክስታይ ጌርካ፣ ክስታይ ትኾ ሓደ ሓደ ግዜ ትርስዖ ኢኻ። ቢዚ ክትከውን ከለኻ፣ ኣነ ካብ መጠን ንላዕሊ እየ ቢዚ፣ ግን በቃ በብቁሩብ ከምኡ እንዳገበርኩ፣ ከምኡ እንዳገበርኩ ኣተኣታትየዮ ማለት እዩ፣ ኣብቲ ናተይ ክስታይ። ግን በቃ ንእሽተይ ጁሪ ጌርና ማለት እዩ። ናይ እዝኒ፣ ናይ ክሳድ፣ ወላ ሕጂ ኣብ በዓል TJ Maxx፣ ኣብ በዓል ማርሻል ከመይ ዝበለ ናይ በቃ ደይሃስስ ክስታይ ኣሎ ማለት እዩ። እንድሕር ግዜ ደይብልና ወይ ክንገዝእ ገለ ማለት እዩ። ደሓር ኣብ ካብኡ ምፂና፣ ወላ እንተሓፂብካ ምስ ነብስኻ ምስኡ ደይከይድ ኣሎ፣ ግን ነውፅኦ፣ ንሕፀብ ከለና ገለ ፅቡቅ ጁሪ ጌርካ ውልዕ ትብል ማለት እዩ። ከምሳት ጌርና በብቁሩብ ማለት እዩ ክነተኣታትዎ ኣለና። ቢዚ ስለ ዝኾንና ኣብዛ ዓዲ፣ መብዛሕትና ማለት እዩ፣ ካብ መጠን ንላዕሊ ቢዚ ስለ ዝኾንና፣ ብፍላይ ቆልዑት እንድሕር ኣለውኻ፣ ሕጂ ከዓኒ ቆልዑት ትምህርቲ ስለ ዝጅምሩ ከዓኒ በቃ ቢዚ ኢና ማለት እዩ። ናብትን ናብትን ክትብል ከምዚ እንዳገበርና ግን ነብስና ክንኣሊ እዚአን ነተባብዓክን ማለት እዩ። ኣነ በብቁሩብ እየ፣ በብቁሩብ እንዳገበርኩ እየ ክስታይ ገይረዮ። በቃ ከምዚኣ ክንገብር ንኩላትክን ነተባብዓክን። ሕጂ ናይ ሎማዓንቲ ቪድዮ እዚኣ ትመስል ማለት እዩ። ከምቲ ዝበልኩኽን ሳብስክራይብ እንድሕር ዘይገበርክን፣ ሕጂ ከይወፃኽን ከለኽን ሳብስክራይብ ግበራ። እተን ኩሉ ግዜ ላይክ፣ ኮመንት፣ ሸር ትገብራለይ ከዓ ብጣዕሚ እየ ደመስግነክን፣ የቐንየለይ። ላይክ እንድሕር ዘይገበርክን ከዓ ሕጂ ላይክ ከይገበርክን ኣይትውፃ። እዚ ናተይ መደብ ፅቡቅ ፅቡቅ ንዓና ዝጠቅም ስለ ዘለዎ ማለት እዩ። ሕጂ ናይ ሎማዓንቲ ቪድዮ እዚኣ ትመስል። ሕጂ ኣብቲ ዲስክሪፕሽን ባክስ እዚ ዝብልኩም፣ እዚ ኣፕል ዋች ሪኮመንዴሽን፣ ሓንቲ ቫይታሚን ገለ ኣብቲ ዲስክሪፕሽን ባክስ ነዚ ቪድዮ ፖስት ክገብሮ ከለኹ ክገብረልክን እየ። ናይ ሎማዓንቲ ቪድዮ እዚኣ ትመስል። ኣብ ቀጻሊ ብኻልእ ክሳብ ንራኸብ ከኣ ብሰላም የራኽበና። ባይ።